داغماي سلامتنا يبصحكم كما يتحضرز خبركم سمعتنا زينا انه بقدامነት አርዕስተ ዜና አበስ ምራኽ ካይድ ዝቀነ ሃገራዊ ዋዕላ ባህርያው ድኽዑ ተዛዚሙ ኮማዊ ሆስፒታል ማይ ዓይኒ ዘመናዊ መሳርሕታት ብምዕጣቅ አገልግሎቱ አስፊሑ አብነዞ በዓድ ቀይሕ ሕማም ዓሶን ምክልኻል ጎስጓሳት ይካየዳሉ ክሊማዊ ምምዝባል ቀንድ ጠንቅ ናይቲ ኣብ ዞባ ቀርኒ አፍሪካ ተኸሲት ዘሎ ሓደጋ ድርቅ ምዃኑ ተገሊጹ ቻይናን ፓኪስታንን ወተሃደራውን ጸጥታውን ዝምድናን ከደንፈዓ ተሰማሚዐን ዜና ብዝርዝር ካብ ውሽጢ ሃገርን ወፃእን ልዕሊ 130 ሞያውያን ዝተሳተፍዎ ብዓይነቱ ናይ መጀመርታ ዝኾነ ሃገራዊ ዋዕላ ባህርያዊ ድኽዑ ተዛዚሙ ኣብዚ ብ26-27 ሚያዝያ ኣብ ኣስመራ ዝተኻየደ ዋዕላ ተራ ኮምፖስት ኣብ እትታውነት ሕርሻ ቴክኒካዊ ተመክሮ ምምስራሕ ኮምፖስት ምጅማር ምምስራሕ ኮምፖስት ብብዝሒ ኣብ ኤርትራ ምትእትታዊ ኮምፖስት ካብ ዘይቤታዊ ጉሓፍ ተራ ካብ ፀሃያይ ባሕርን ተረፍ መረፍ ዓሳን ዝዳሎ ፈሳሲ ድኽዒ ኣብ ዝራእትን እትታውነትን አበርክቶ ባህርያው ድኽዒ ኣብ ዝራእትን ምህብታም ትሕዝቶ ሓመድን ብዓይኒ ሓረስቶት ኣብ ዝብልን ካልእን ዛዕባታት ዘተኮረ 18 መጽናዕታዊ ወረቓቕትን ብቪድዮ ዝተሰነየ መግለጽን ቀሪቡ ተሳተፍቲ ኣብቲ ወረቓቕቲ ድሕሪ ዘካየድዎ ዘተ ንኣገባብ ምድላው ኣጠቓቕማን ቀጻልነትን ባህርያው ድኽዒ ዘህብትን ርእይቶታት ኣቕሪቦም ኣብ መወዳእታ ኣብ ምምስራሕን ምትእትታውን ባህርያው ድኽዒ ጎስጓሳዊ ኣበርክቶ ዝገበሩ ክኢላታት ሕርሻን ኣብነታውያን ሓረስቶትን ካብ ሚኒስትር ሕርሻ አቶ አረፋይ ነበርህ ሚኒስትር ሀብት ባህሪ አቶ ተወልደ ቃላታን ወረቀት ምስክር ተቀቢላ አቦ ወንበር ሀገራዊ ኮሚቴ ባህርያው ድኽዑን ጸረ ባልዕን አቶ ደርማስ ስልጣን ኢርና ብዝሃባ ሓበሬታ ኣብ ባህርያው ድኽዒ ንተኽሊ ዘድሊ ኩሎም ባእታታት ስለ ዝርከቡ ተጠቃምነት ባህርያው ድኽዒ ብሰፊሕን ምትእትታዊ ስራሕ ከም ዘሎ እቲ ሃገራዊ ዋዕላ ድማ ኣብ ዝመዳይ ጠቃሚ ሓሳብን ተመክሮን ከም ዝተቐስመ ኣረዲዩ ካብ ኮሌጅ ስንፍልጠት ማይ ነፍሒ አቶ ተመስገን ገብረ መስቀል ብወገኑ ሚኒስትር ሀብት ባህሪ ካብ ፀሃያይ ባሕርን ተረፍ መረፍ ዓሳን ዘዳልዎ ፈሳሲ ድኽዒ ብመንገዲ ማሕወራት ሚኒስትሪ ሕርሻ ኣብ ኩለን ዞባታት ናብ ኣብነታውያን ሓረስቶት ክዝርጋሕን ሰፊሕ ምርምር ክካየደሉ እንድሕር ምጽናሕ ኣብዚ እዋን እዚ ዘድልናው ተዓጢቑ ብምህላው ወርሓዊ ዓቕሚ ምፍራይ ብኣስታት 200 ሚታዊት ክብ ከም ዝበለ ሓቢሩ ኣብዚ ሃገራዊ ዋዕላ ሚኒስትር ዲኤታ ሕርሻ ሪፓብሊክ ደቡብ አፍሪካ ከምኡውን ካብ ጀርመን ሩዋንዳን ኡጋንዳን ዝመጹ ሞያውያን ብኣካል ካብ ቤኒን ድማ በማንዛ ተሳትፈዋል ኮማዊ ሆስፒታል ንዞባ ማይ ዓይኒ ዘመናዊ መሳርሕታት ብምዕጣቃ እትህቦ ጥዕናዊ አገልግሎት ብሓፈሻ ክንክን ቅድምን ድሕርን ሕርስን ድማ ከምኡውን ክታበት ህፃናት ብፍላይ ንምስፋሕ ጻዕርታት ይካየዳሉ ሜዲካል ዳይሬክተር ናይታ ሆስፒታል ነርስ ፍቅር ማርያም ሃይለን ኢሪና ብዝሃባ ሓበሬታ ተኣታቲ ዘሎ ሓደሽቲ ዘመናዊ መሳርሕታት ክህብዎን ዝጸንሑ አገልግሎት ናብ ዝበረኸ ደረጃ ክብ ዘብል ንተገልገልቲ ድማ ካብ ሃልኪ ግዜን ገንዘብን ዘድሕን ምዃኑ አብሪሁ እቲ ተኣታቲ ዘሎ መሳርሕታት ብፍላይ ነፍሱ ጾራት ንዝለዓለ ሕክምና ናብ ደቀ መሓረን ምኻድ ከገድድ ንጸንሐ ዋሕዲ ከም ዘወገዶ ገሊጹ ክንክን ቅድመ ወሊድ ብምስፋሕ ተርእዮ ሞት ኣደን ዕሻልን ንምጉዳል ዓቲቦም ካብ ዝሰርሕሉ ምዃኑ ዝጠቐሰ ነርስ ፍቅር ማርያም 43 ሚእታዊት ዘሎ ሸፈነ ኣብ ትካል ጥዕና ዝገላገላ ነፍሱ ጾራት ክብ ንምባል ተራ ኩሉ ኣካል ሕብረተሰብ ክዓዝዛ ተሓሳሲቡ ኣብ መወዳእታ ድማ ኣብ ክታበት ትሕቲ 5 ዓመት ቆልዑን ህፃናትን ተመዝጊቡ ዘሎ 98 ሚእታዊት ሸፈነ ኣብቲ ካልእ መዳያት ንምድጋሙ ይስራሕ ከም ዘሎ ኣፍሊጡ ኮማዊ ሆስፒታል ማይ ዓይኒ አገልግሎታት ተመላለስቲ ሕሙማት ምክትታል ኣደን ዕሸልን መዋልዳን ምርመራ HIV ኤድስ ህዝባዊ ጥዕናን ካልእን እትህብ እያ ኣብነ ዞባ ዓዲ ቀይሕ ሕማም ዓሶ ካብ ዓመት ናብ ዓመት ይውስኽ በምህላው ኣብ ምክልኻልን ምፍዋስን ጎስጓሳት ይካየዳሉ ብ25 ሚያዝያ ኣብ ዓዲ ቀይሕ ንተምሃሮ ነበርቲ ሞያውያን ጥዕናን ሰራሕተኛታት መንግስትን ኣብ ዝተኻየደ ጎስጓስ ሓላፊ አገልግሎት ጥዕና አቶ ወልደ ኣብ ገረዝ ጌህር ኣብ ዝሓለፈ 3 ዓመታት ዘይነበረ ተርኢ ሕማም ዓሶ ኣብ ዘዋን እዚ ቀላቀል በምህላው ኣብ ሰካፈ ደረጃ መብጽሑን ብምግላጽ ህዝቢ ብከባቢኡ ናይ ምክልኻል ሜላ ከዘውትር
التحساسيبو أبو سبيتال عبد غير حلافز باوتعنا من سيكوخوب تسفاي بوغنو أبكل تشين عسران أبتو سبيتال كابستمر مروح حمومات أثم سلسان تشعتن سبات عسو كم استرخبهم زي أهازي أبكل تشين عسران حدن ناب 8 أبكل تشين عسران كل تدمان ناب 370 كل تنكل كم زبالة تنكن دزتك عزلو عدتات كأسافيران إيجلان مخانن بمقلاز من ساق مدهانيت أبايت تجمير كم زل حبيرو نسواس عبو نتحمامن صعبيناتن مقصر حزبي عمت ملوء نامسيو بقبوق تقامن كبابي كصرنا تحساسيبو اما حضرنو سبعد غيحاتو هابتاي تسفاز غبوغنو حمام عسو حدغنيا بمخانو حزبي اب كبابي زل عقر مات بيوفر كدفن كمون نزو وهبو نامسيا اب غبوق معلا كوعلو تلابيو ازي دمص حفاش ايرترايو كلماوي من مزبال كان تنقنايتي ابزوبا قرن افريقيا تخسيت زلو حدغا درق مخانو مصنعته وصبصبات حبيرا ابتي زوبا بحفشا سوماليان كينيا دما بفلاي زحلف الثلاثه تغاتثل عامات وكل زناب كم زين برز تقصتهم صبصبات تتيو صعبينات نايتي بدرجه عالم الو توصلون عبيز مص زلو كلماوي نوص مخانو انا سيرام اب مبرق افريقيا بستقستل علمتن وعي كند منشي مايات كم زنقصون بسنكو مليونات انسسا كم زموتاني زغلا زلام بسنكتي ابصلات حرشا كبيد هاسيا زورد كستت ابتي زوبال 10 مليون سبات كبيد واحد مغبي اغاطيمهم كم زلو ابتي صبصبات تطقيسلهم كلماو نوصي ابزوبا قرن افريقيا تراي زيكونه بدرجه عالم كبيد بدهتات يفطر كم زلو زفلاتيو تشاينان باكستانن وتهدراون صتاون زندنن كدنفعات سماميان ازز تغلصي اب تشاينا عدت زكايد زلو سلس لعلوي وتهدراو لوخ باكستان تمال 27 ميازيا مسمز تشاينا اب زكايد ركبيو نفس من معنى من تغبار امونغو سراويت مكل خال كلتي ان هاغرات صن حركبات كحيل ابتي ركب امر دات بصيحو تشاينان باكستانن اب صلات مكل خال تراي زيكونه اب قطباون نغداون مداز صن حنشكنات نمدنفعون ابات عن كم سرح غليصنالو شاينا قطبا باكستان معبال اتقبر دقف كم التعبيو ابتي اب كتما بيجينغ استخايد ركب تقليص اللهم شاينا اب باكستان قزيفنا وفر نتفتات كابزا كايدا هقرات مخاناز تقصو صبصبات توفري اب قطبا كلتي انا هقرات اوتاو تراي صوت كم زلو بيتوساخين مفلات تخايلو زي خبركم سمعتنا زينا كرم فتصامو ارستاتو خدق مالكم ابس مراخ كايد زقني هقراو على بحريا ودقعو تزازيمو كوماو هوسبيتال ماي عيني زمناو مساحتات بمعتق اقلقلتو اسفيحو ابنزو بعد غير حمام عسن مكل خال قوسقواسي كايدالهم كلماوي من مزبال كان تنقنايتي ابزوبا قرن افريقيا تخسيت زل حدغا درق مخانو تغليصو تشاينان باكستانن وتهدراون صتاون زندنن كدنفعه تسماميان زينا بزي فصام